ጥበብን ወረን ኣብ እዋናዊ ጽሑፍ ሰላም ከመይ ቀኒኹም ዝኽበርኩም ሰማዕቲ ሎም ማዓንቲ ሓንቲ ፍልይ ዝበለት መደበ ሒዘልኩም መጽየ ዘለኹ ኣብ መደብ እዋናዊ ጽሑፍ ኩልና ከም ንፈልጦ ብዘይዶብ ኣብ ዝኾነ ጊዜ ኣገደስቲ ሓሳባትን ርያ እትቐርብ መደብ እያ ኣብ እዋናዊ ጽሑፍ ዝለዓሉ ኣርእስታት ብዙሓትን ኣገደስትን እዮም ንሕና ሰባት ተመኩረና ብዘይ ጸገም ኣብዛ መደብ ክነካፍል ንኽእል ንዘይፈልጡ ብጾትና እውን ነፍልጠላ استجاجيو نقرملا إذا مجب كل نجارع كنت لمود نلومون أبونان ممرنا نسردلنا صحفة صميقة نباخم كبلا من الوقت ممر تخلنا ذات صحفتي كتصحفوا خلو نزكيزه بلك كم زنببو أم بيبي أمين أما سمعهم لك كم تبلون لقيتهم كم تصحفون دمه أتأرت أرني متشم كلنا غم نفلطه إذا مجب ناكل سبيع بسول حسابات هبنا إن ما يتألمبر بسمعت نحلت الله مدب كم زي كونت كنفلت يقبع سلازي كلنا بملء قلبه سمعنا حساباتنا حلينا ريتوتاتنا خنصحف يزلعبو بفلاي دما أب حدا ما أدزل لنا سنة أبوين قال يخطبلو كتبع نعجي بغطا نفت الصحف كحلفكم ما مرتغل بريه يزبحال أب أمريكا كتما سياتل دما يقمت أب سدات نويح غيره عدي كأتو تمرتين بحواتين دقين كحلف بزو حليمة أملاخ قد زي فقده خوينكن حسابي كسمر الله كعلن أدما بلعي كم دلايون أب سدات هيرخبكن فقرسينيو بحلينا فيقيو هزبي دلي أما عديت أميتيو عجما مرار استي أقريمكم الله مس نفسي الله لي أبلكم كحلفي دلي بنفسي جميرة بزح نجاري قبل دلي كلنا أبسدات زلنا يتسمونا أم موبايلنا وياب تلفزيوننا أقبانا حدد يوتيوب فيسبوك وزتن داخفتنا دما انتاي تبهله انتاي تقبرلنا ورنقب قلناون زقد سنة تمرتك أسيمنا موبايلنا نعطو زحلف جيزي بعقلي كاتاتل نيره كاب زعبيو كساب زنقصو بمنسياتن عبيتن سنة أبوين هاجرنا استدرسون سرعات سنة بابون بدقيق عزكاتاتلهم كد مستوى السنة عامتات قل فريات سنة أب هاجرنا كاب هاجرهم حليفهم شلمات أوارد كم زعتو كسميون رئي نزت أقامر أيد ما تحبينا دعيرو دما أبز قربا جيزي أب هاجرنا زفريز نور سنة أبا فريات كام مفراي تطويلهم تعذبه انتي كوينو ميلم سحاتوت كدما دعر مغارجا شجر كم تفتره اتم سنة أباوين نخفريو عقم كم زسانو قليم دما اجع سدات وريدوهم صحف تغطى قبرو نبكال هاجرات كم استبقسو سمعه كم سبع حزينة سنة أباو دعا دياو هاجري كبرتوني له اوه مع سنة أباب تراي كل سبكو هاجري كبرتو قويتا كم زي فقدو جن انتي بار كوينو أملاقنا كله يسألون يمو حد معلتي باكتاتنا يسمرلنا يخون السيون ناي كل سبت منيت نابر استيك مرسكم اتوم كبهاجر زوصو سنة أباوين كم سبوم مسحسم مدربدا بحرين سهران عبزبانهم تقيرهم مسحواتهم تسخاخيمهم عبستفلالي حاجراتهم بتحهم كاب لب يستحقوس كدما شويه اوه جنا كبدوم كيملؤو جنا راحتهم كينقطو بعقمهم من حزبهم سنة أباو فريات أبزلو وهاجر نخلو تتعويرهم كفريو تعذيبه حجون كم سبيات تابعيومن أستمغيرن ولكو نايقل يوم سرحات كاب سنة أباب كول زبالن تخونه استجمره معرمتان تلاسعبوه صباح كاو زبالت أسرح كم زمت أسلست أمامنجن كم سبيات التابعي نتا فيديو ولا عبيله نتحت وريده كومنت كنبب كلخو جن بزوح دس زي بلني كاب رئيتوتات حزبيت أنحني نمنتا يبل رئيتوكو سئلكا تصحفو يكونن تتأنكيكا نتسب انتاي سمعو انتاي تبولكو خزعشان نيلكا كأسيلكا رقيقا تتصحفكا يتزبلت أفكا زهابكا محنطات رأى مع الصبو كوين زوم دكاي جيغاي غمان اتا صندوق متحف رئيتوكو أبتفريات زلكا حسابات تقلت ألا دا أمبر كم دلايكا تهانت الإخان ترفخان توت ألا صندوق كم زي كونت كترد أكالوا كاب كدمنات نجميرناكو فريات سنة أباست مغيرنا هنا نتوم درفتي كالرخوم رئيتو كنهبهم
ዕድል ስለዘይ ገበርና ግን ክንደይ ጽዕርና ረኺብናዮም ኣቕምናውን ንእርሞምን ነተባብዖምን ነርና ሕጂ ግዳ ምስቲ ኣፍራይን ፍርያትን ብቐጥታ ንራኸብ ዘለና ስለስተራኸብና ግን ድላይና ክንብል ማለት እዩ ኣይፋሉን ኣፍልጦ ዘለዎ ብሱር ርእቶ መሃብ እቲ ዝበለጸ እዩ ነዚ ኩሉ ምስ ረኣኹ ከረጋግጽ ናብ ናይ ጸዓዱ ቻነላት ከደውን ብዙሕ ፍርያት ኣስተማቒረን ኮመንት እውን አንቢበ ብልክዕ ጸርፊ ኣለዎ ግን ኣይከምናትናን ናትና እውን ዝተጋነነ ዋላ ይኹን እምበር ውሕዳት ካብ ምዃንና ዝተበገሰ ግን ንስነ ጥበባውያን ሃገርና ሃሳይ ኮይኑ ረኺበዮ ምጽራፍ ደኣ እሞ እንታይ ትርጉም ሓልይዎ ከምታ ንገብራ ሞራል እንዳሃብና ጌጋታቶም እንዳኣረምና ምኻድ ኣይሕሸናን ብዙሓት ሃነፅቲ ርእቶታትን ሞራልን ክትህቡ ትውዕሉ ሰባት ከም ዘለኹም ርአ ነቶም ጻረፉ ሕዋትና ድማ ከምኦም ከይተጻረፍና ትጋገየለኹም ኢልና ዝሓሸ መንገዲ ነርእዮም ኩልና ኣብ ሓደ ልቢ መጺና ምስ ስነ ጥበባውያን ሃገርና ብቐጥታ ተራኺብና ርእቶታትናን ሓሳባትናን እንተደኣ ኣካፊልናዮም ናትና እውን ስለ ዝኾኑ ዓብዮም ክምለሱና ዝበለጸ ፍርያት ከም ዘፍሪልና ኣይንጠራጠር ከምዛ ንገብራ ዘለና ግን ጽቡቕቲ ይኮነትን ንዝፈተናዮ ሽሙ ብሓንሳብ ሰማይ ንሰቕሎ ንጸላእናዮ ድማ ብሓንሳብ ሽሙ ንብርዞ እቲ ንጸርኦ ዘለና እንተደኣ ይጋጋሃልዩ ንምለሶንዶ ንምዓዶ ሃነፅቲ ሓሳባት ንሃቦ እንተደኣ ዘይሰምዓና ኮይኑ ኸኣኒ ፍርያቱ ካብ ምክትታል ነቋርጽ ዳ እምበር ምስኡ ገርፈፍ ኣይንበል ምክንያቱ ገርፈፍ ክንብል ግዜና ከንወስድ ንዑ ንጸርፎ እንተደኣ ሃሊና ግን ንዓና ኸደኣ ካብኡ ዘፍሊ እንታይ እዩ ዘለና ክቡራት ኣሕዋተይ ሓሳባተይ ከይሓዋውሰልኩም ኣብ ዝቐረባ መዓልታት ናብ ሓደ እንዳሓወይ ውራይ ነይርኒ ይኸደልኩም ኣብ ሳሎን ኮፍ ኢልና ድማ ቴሌቪዥን ንርኢ ነርና ከማይ ተዓዲሞም ዝመጹ ብዙሓት መንእሰያት ኣብቲ ገዛ ጸኒሖምኒ ዓብይ ስለ ዝኾንኩ ምስቶም ዓበይቲ ክኸውን ንውሽጢ ኸኣትየ ተዓዲመ ኣነ ግን ኣብዚ ይሕሸኒ ኢለ ምስቶም መንእሰያት ኮፍ ኢለ ምስ መንእሰይ ምዕላል ደስ ስለ ዝብለኒ ኣብታ ቴሌቪዥን ናይ ሃገርና ደርፍታት ይተወልዑ ነይሩ እቶም መንእሰያት ድማ ብዛዕባቶም ኣብ ስክሪን ዝርእዎም ዝነበሩ ስነ ጥበባውያን ውልቃዊ ህይወቶም እንዳልዓሉ ብዙሕ ተኻቲኦም ኣነ ከም ምግራም ሓሊፈ ዋላ ሓንቲ ኣይበልኩን 2 ሰዓት ሙሉእ ምስኦም ኮፍ ኢለ ክንደይ ደርፍታት እውን ሰምዐ ብዘይካ በቶም ደረፍቲ በቲ ደርፊ ከይተዛረቡ ከዓ መሬት መስዩ እዋይ እዚ ደኣ ወዲ ገዛውተይ እንድዩ ከምዚ እንዲ ዝገብር ነድዩ ከምዚ እንዲ ኢልዋ ናብዚ ተኸደ ከምዚ ተገበረ ዓርክና እንድዩ መጫርምትና እንድዩ ንሓንቲ ጓል ገዛውትና ዓርካ እንዲ ነይሩ ገሊኦም ከምዚ ክብሉ ከለዉ እቶም ካልኦት ድማ ትቕብል ኣቢሎም ክገርመኩም ሓንቲ ጓል ገዛውትና ኣላ ንዓኣ ማሕዛ እንድዩ ንሓንቲ ማሕዛ ይዕሊላታ እታ ማሕዛይ ከዓ ናይ ዕሊላትን ኢሎም ንዕላላት እንዳንውሑ ኣፎም ዝሃቦም ዘረባታት ይዛረቡ ነቶም ሰባት ከም ጌሮም ሽሞም ከኽፍእዎም ከለዉ ኣይተዋሕጠለይን እዚኣ ከምዚ እንድያ እዚ ከምዚ እንድያ እንዳበሉ ኣንጻርቶም ሰባት ክትዛረቡ የሰሚዐ እምበር ነቲ ፍርያት ብልክዕ ክመዝንውን ከስተማቕርዎን ኣይተዓዘብኩን ኩሎም ኣፎም ዝሃቦም ብዛዕባቶም ስነ ጥበባውያን ተዛሪቦም እተን ኣዋልድ እውን ብዛዕባ ኣከዳድና ናይተን ስራሕቲ ክሊፕ ተዛሪበንን ተኻቲዐንን ናይ መወዳእታ ዓቕለይ ዘጸንቅቐኒ ግን ሓንቲ ደርፊ ምስ መጸት ኩሎም ብሓንሳብ ብዛዕባታ ደርፊ ዘይኮነስ ብዛዕባ ደራፋይ ለፍሊፎም እዚ ኮኑ ሰበይቲ ይደሪፍላ ሰበይቲ ድማ መማሃርተይ እንድያ ነይራ ከምዚ ዓይነት ሰብያ እንታይ ምኽብል ሓዚነ መንእሰያት ክንሶም ከምዚ ዓይነት ዘረባ ክዛረቡ እሞ ድማ ኣብ ምዕቡል ዓለም ኮይኖም ኣይተዋሕጠለይን ክዛረብ ስለ ዝነበረኒ ድማ ብዓቕመይ ትሕት ኢለ ሓሳበይ ገሊጸሎም ስምዑን እሞ ዞም ደቀይ ብዕድመኩ ኻባኹም ይዓብየ ኣብ ስደት እውን ነዊሕ ዝገበርኩም ኣይትመስሉን ኢኹም ንሕና ግን ስደትን መግዛእትን በሲልናሉ ኢና ካብቶም እኩረይ ቁርስ ኣቢለ ተዛረብኩምሲ ይጠቕመኩም እምበር ኣይጎድኣኩምን እዩ ሰምዑን ዘለኹም ወረን ጥበብን ዘራኽብ የብሉን ጥበብ መስትያት ሕብረተሰብ እዩ ጥበብ ኩሉ ነገር እዩ ንኹሉ ነገር ከዓ ክሰርሕ ይኽእል እዩ ጥበብ ኣብ ዓይኒ ሕብረተሰብ ዘሎ ገፈል ኣልዩ ትርጉም ገፈልን ኣብ ዓይኒ ዘለዎ ሃስያ ዘረድእ ጥበብ እዩ ወረ ግን መዕነዊ ሕብረተሰብ እዩ ወረኛ ሰብ ሕብረተሰቡ ከናቆት እምበር ትርጉም ዘለዎ ሓሳባት ኣይህብን ኩሉ ክትብልዎ ፀናሕኩም ሰሚዕኩም እየ እዞም ኣብ ስክሪን ሪኦም ዘለና ሰባት እኮ ከማና እዮም ዝተፈላለዩ ህይወት ክህልዎም ከዓ ግድን እዩ ኣብ ሕብረተሰብና ተልዮም ከምቲ ኩሉ ሰብ ዝገብሩ ኣበሳታት ህይወት ክህልዎም ይኽእል እዩ ዘፍረይዎ ስነ ጥበባዊ ስራሓት ግን እንተስ ካብ ተመክሮምን ጌጋታቶምን ተመርኪሶም እንተስ ሕብረተሰብ ኣንቢቦም ጽቡቕ ኣገላልጻ ገይሮም ንዓና ዝምህሩና ንሕና ድማ ነቲ ዝበልዎ ሰሚዕና ክንዘናጋዕን ክንመሃርን
ክንእረም እንዳሉ ዘለና እምበር ኣብ ናይ ነፍሲ ወከፎም ህይወት እንዳኣተና ህይወቶም ክንዘራርገሎምን ሽሞም ክነባላሹን ክንድምስስንሲ እንታይ ረብሓና? ኣስተውዕሉ ዞም ደቀይ 2 ሰዓት ሙሉእ ምሳኹም ኮፍ ኢለ ብዘይካ ገበረ ነበረ እዛ ደርፊ ኣብ ግጥሚ ከምዚ ተትኸውን ዜማ ከምዚ እንተዝኸውን ኣብ ኣሰራርሓ ክሊፕካ ከምዚ እንተዝጥቀም ምጸበቐት ዝበለ ሰብ ኣይነበረን። ከምዚ እንዳበልኩም እንተትካትዑ ሓሳባትኩም እንተትህቡ እዞም ደረፍትና ማዓበዩ ስነ ጥበባውያንና ብሓፈሻ ከዓኒ ምማዕበሉ እዚ ክነውር ንውዕል ዘለና ከዓ ምልክት ድኽመትና እዩ። ዞም ደቀይ ምዕቡል ሕብረተሰብ ሓደ ሰብ ክጅምሮ ይኽእል እዩ ከማዕብል እውን ይኽእል እዩ። ካብዛ ገዛ ጀሚርና ንሕና እሞ ንተኣረም ተኣኪብና ብዙሓት ሰባት ከም ንእርም ከዓ ይተኣማመነ። ክቡራት ኣሕዋተይ ኣብ ውሽጠይ ስለ ዝተሰማዓኒ ከምዚ ኢለዮም ድሓን እተው እውን ኩሎም እዮም ተቐቢሎምኒ። ድሕሪኡ ኣገደስቲ ሓሳባት ኣምፂና ኣብቲ ገዛ ተኻቲዕናን ተዘራሪብናን ብሩኻት መንእሰያት ኮይኖም ድማ ንሓሳበይ ተቐቢሎምንን ከተግብርዎ ምዃኖም እውን ቃል ኣትዮሙለይ። ኣብ ማእከሎም ነቲ ዝበሃል ዝነበረ ዘይተቐበልዎ ሰባት ስለ ዝጸንሑ እውን ነናቶም ሓሳብ ሂቦም ብዙሕ ህንጻጻት እውን ጌርና ብወረ ዝሓመምኩምን ብወረ ሰብ ዝሕመምኩምን ድማ ብማዕረ በዛ መደብ ትሰምዑን ኣለኹም። ተስፋ ይገብር ጥበብን ወረን በበይኑ ክልተ ዘይራኸብ ጫፋት ምዃኑ ክትርድዑለይ። ኣብታ ገዛ ዝተላለኽዎ ሓደ በሊሕ መንእሰይ እውን ከምዚ ኢሉኒ በዓል እከለ ዝበሃሉ ስነ ጥበባውያንሲ ናበይ ከይዶም ንስደት ወፂኦም ሰሚዕና ብድሕሪኡ ግን ዳሃዮም የብልናን ኢሉኒ። ኣጋጣሚቶም ዝሰመመዮም ስነ ጥበባውያን ዝፈልጦም ኮይነ ጸኒሐ ሓንቲ ትገርመኒ ነገር ኢኻ ሕጂ ክነግረኩም ትኽክል ደለኹ ይኸውን ምናልባት ትኽክል እንተደኣ ዘየለ ግን መሃሩኒ ኣርሙኒ። ስነ ጥበባዊ ፖለቲከኛ ድዩ ግድ እንዲኸ ፖለቲካ ክደርፍን ክዛረብን ክትንትንን ዘለዎ ምናልባት ሞይኡ ተዘይኮይኑ እንታይ ይግበር? ኣነ ዝፈልጦ ስነ ጥበባዊ ጥበቡ ገይሩ ብሜላ ንሕብረተሰብ ጌጎ ዝእርምን ሓደስቲ ሜላታት ምንባር ዘረድእን እዩ። ካልተወሳኹን ይህሎ ይኸውን ምናልባት ኣብ ሃገር ገለ ጸገም ተፈጢሩ ክልተ ፓርቲታት እንተደኣ ተመስሪተን ናይ ክልተ ፓርቲታት ናብ ሓደ ጸግዕ ደይኮነ ክጽጋዕ ዘለዎ ኣብ ማእከል ኮይኑ ፍልልያት ናይ ክልቲኦም መዚኑ ነቲ ፍልልያት ኣጻቢቡ ፍቕሪ ገዚኡ ንህዝቢ ከገልግል ዘለዎ። እቶም ፖለቲከኛታት ዝበሃሉ ድማኒ በንጻር እዚ ነቲ ጌጋታት እንዳረኣዩ ንሰብ የረድኡ ኣቕሞም ከዓ ይገብሩ። ናትና ጸገም ድማ ነዚ ክንፈልዮ ስለ ዘይከኣልና ይመስለኒ ሙሉ መዓልቲ ንሕድሕድና እዚ ተቃዋማይ እንድዩ እዚ ደጋፍኒ እንዳበልና ኣንጻር ጥበብ ክንበኣስን ክንባላላዕን ንውዕል ዘለና። ዝገርመንኸ ቤተ ክርስቲያናትን ቤት ጸሎትን ከይተረፈይኮ እንዳተቃወምትን እንዳደገፍትን ኢልና ፈሊናዮ ዘለና። እዚ ከዓ እቲ ናይ መወዳእታ ግዜ ዝብልዎ ቦታትና ከም ዝበፅሐ እዩ ዘርእየካ። እቲ ትካላት ምፍልላይ እዛ ቤት መግቢ እንዳተቃወምቲ ስለ ዝኾነት ኣይኣትዋነ እዛ ድኳን እንዳደገፍቲ ስለ ዝኾነት ኣይገዝኣላን ዝብል ድሑር ድኾነ ኣራዳዳኣ ንዕኡ ለሚድናዮስ እቲ ቤት ጸሎትን ቤት ኣምላኽን ክንፈላለዮ ግን ፈጺምካ ትቕበሎ ነገር ኣይኮነን። እሞ ንምንታይ ደኣ ጸሎት ንገብር ኣለና? ፍቕርን ሰላምን ዘይንገብር ናብ ቤት እግዚአብሔር ምምልላስ ደኣ ከመይ ገይሩ እሞ ከምሕረልና? ዓገብ ዘድልዮ ግዜና ከዓ በፂሕና ዘለና። ነቶም ንምካሓሎም ማህርቲ ሕብረተሰብ ዝኾኑ ስነ ጥበባውያን ድማ ብወረ እንዳገበርና ከም ዘይሰርሑ ጌርና ኣይንዓንቅፎም። ምስ ዶክተር ዮሴፍ ናይ ቀደም መማርቲ ኢና ክሳብ ሕጂ እውን ብሓንሳብ ኢና ንዕልልን ንፃወትን። ከምዚታት ኣልዕልና ክንዘራረብ ከለና ከዓ ንብሎ ሓሳባት ኩሉ ግዜ ሓደ እዩ። ቅድሚ ገለ እዋናት ናብዛ መደብ ሓንቲ ጽሕፍቲ ሰዲድ ነይሩ። ብሓንሳብ ኮይና እውን ሰሚዕናያ ተወሳኺ ተኾነት ኢለ ከዓ ዓቕሚ ነዛ ጽሕፍቲ ሰዲድያ ዘለኹ እሞ ክቡራት ሰማዕቲ ዓቕምና ጌርና ሕብረተሰብና ንምሃር እንዳተሓጋገዝና ኣጆኻ እንዳተባሃልና ከዓ ነዛ ሃርጋፍ ግዜ ንሕለፎ። ስራሕ የብልናን ማለት ወረኽ ነቀባብል ክንውዕል ኣይኮነን ዘለና። ንምሃር ንፍለጥ ብዙሕ ነገራት ንኽሰብ ካብ ወረ ዝርከብ ክብሪ ምስኣ እንዳ እምበር ካልእ ዋላ ሓደ እኳ የለን። ነገራት ኣስተውዕልና ንኽዶም ስምዒታውያን ኣይንኹን። በሪሕና ንረጊእናን ንዘይረግኡ ኣርጊእና ንዝተጋገዩ ከዓኒ ኣሪምና ኣብ ኣምላኽና መስጊና ንጓዓዝ። ፍታሕ ካብ ፈጣር እምበር ካብ ሰብ የለን። እዞም ገበርና ንብሎም ዘለና ሰባት ገዲፍና ነታ ንመልካ ነብስና እንዶ ከምቲ ንሕና ንደልዮ ንግበራ። ካልእ ግዜ ብኻልእ ኣርእስቲ ክምለሰኩም ብዙሓት ኣሕዋተይን ደቀይን እውን ኣዓቕምኹም ኢልኩም ሕብረተሰብና ንምሃርን ተመኩረና ንለዋወጥን። ሓውኹምን መምህርኩምን መምህር ተኽለ ካብ ኣሜሪካ ፋሕ ዝበለ ህዝብና ሰላም ንሃገሩ ክምለስ ላዕላይ ፈጣሪ ይወዳልና፣ ሰላም ከዓ የውርደልና።
زغبركم سمعتي نممر تخلي قبل بيز مسكنهم كابزو سرد لي صحف دما بزح نجار تماهير اللغو نسخاتكم من كبرات سمعتي تماهيركم كتكونوا تسفى يقبر إذا مدب الساتفوا زلو مبزحتهم أبوتاتنا يوم زوجوا فرق علاتهم كا نسوم علنا زمهرن زئرمنيو اسكبلو بعين من سيات كزار استي كمينا نريئة درجة زبزحنا أولا من لغة عينينا جيزينا نحلفو زلنا نفسنا سكنخصص نوري أنجينا قوريسنا سوفيرنا نجزانا خي انت حزنا عينا تملسنا أبكم انتون نتوم عاقمهم زقبرو بتا عاقمنا زخونة مويانا تعرفنا يوم كابزي أخي انت كسبنا كمزا ممر تغلى زبولنا عقب يدلينا اللو رئيتو كنت صحف كلنا حسباتنا تصفيفنا نتفريات دقاقمنا سمعنا ترجم تردينا كخونا اللو قاليناس جنا كيسمعنا إنا نقفن ننقدن مجمرتا اتمل اختي دقاقمنا نسمعيو اتزبحن زلخا نردعيو انتاي تبلنا ازحيشنا لنا حسباتنا مريتنا خا اتزدلنا ينصحفو كبرات سمعتي نلومي حزلكم زنبركم مدب أبزي كزازمي حامسون حنتي اواناو صحف حزلكم كمتي صباح ربوع دما حق انيا زانتا فقري نحنت حفتنا حزلكم كملسي أبزلنا يو سلام انتقنا نخلاتنا برخقنا